ኣብ እዋናዊ ኩነታት ዝምልከት ሕፅር ዝበለ መብርሂ ንምሃብን ዝተወሰኑ ሕቶታት እውን ካብ ጋዜጠኛታት ተቐቢልና መብርህታት ንምሃብ ኢና ዝተራኺብና ዘለና። ክልተ ቋንቋታት ክንጥቀም ኢና። ሓደ ሃገራዊ ቋንቋ ትግርኛ፣ ካሊእ ከዓ ዓለም ለኻዊ ቋንቋ ብእንግሊዝኛ መብርህታት ክንህብ ኢና። ስለዚ መጀመርያ ዝተወሰኑ ጉዳያት ብትግርኛ መብርህታት ክህብ እየ። ቀፂሉ ብፃይ ዶክተር ፍስሃ ብእንግሊዝኛ መብርህታት ክህብ እዩ። ካብኡ ተበጊስና ብዝደለኹምዎ ቋንቋ ሕቶታት ክተልዕሉ ኢኹም ኣብቶም ዘለዓልኩሞም ሕቶታት ኮይና ዘለና መብርህታት ክንወኩም ኢና ማለት እዩ። ስለዚ ኣብ ውሱን ጉዳያት ከም መበገሲ ሓሳባት ንምልዓል ሓደ ሎምኦነ ጥሕሰት ሕገ መንግስቲ ልኡላዊ ስልጣን ህዝቢ ጥሕሰት ተፈፂሙለን ናብ ዝነበራ ከባብታት ከባቢያዊ ምምሕዳራት ወይ ወረዳታትን ከተማታትን ሕጊ ናይ ምኽባርን ብቤት ምኽሪ ዝተሸሙ ኣመራርሓ ናብ ስራሕ ናይ ምጅማርን ስራሕቲ ይካየድ ኣሎ። እዚ ብጣዕሚ ውሱን ከባብታት እዩ። ከም ትፈልጥዎ ኣብ መላእ ትግራይ ይኮነን እቲ ዝበዝሕ ከባብታት ትግራይ ብስርዓት በቲ ሕገ መንግስቲ መሰረት ልኡላዊ ስልጣን ህዝቢ ብሓደራ ዝተቐበላ ኣብያተ ምኽሪ ዝሸምኦም ኣመራርሓ እዮም ዝሰርሑ ዘለው። ኣብ ወረዳታትን ኣብ ከተማታትን ግን ኣብ ውሱናት ከባብታት ነዚ ብዘፍርስ መንገዲ ዝተኸደለን ንኣብነት ኣብ ዞባ ምብራቅ ዓዲግራት እዩ። ኣብ ዞባ ደቡብ ምብራቅ ኣብ ሃገረ ሰላምን ደጉዓ ተንቤን ዓዲ ጉደም ሕንጣሎ ክንርኢ ንኽእል ኢና። ኣብ መቐለ እውን እቲ ከተማ ምምሕዳር ባዕሉ ሰንፈለል ምምሕዳር ከተማ መቐለ ተዓፅዩ ሰንፈለል ነይሩ። ኣብ ሓድነት እውን ተመሳሳሊ ነገር ነይሩ። ስለዚ ኣብ ብጣዕሚ ውስናት ከባቢያዊ ምምሕዳራት ዘጋጠሙ ፀገማት ፈቲሕካ እቶም ኣመራርሓ በቲ ናይ ቤት ምኽሪ ሹመት መሰረት ናብ ስርሖም ናይ ምምላስ ስራሕቲ እዩ ዝግበር ዘሎ። እዚ ሕጊ ናይ ምኽባር ስራሕ ኮይኑ መላእ ህዝብና እውን ክሓቶ ዝፀንሐ እዩ። ብዝተፈላለየ መንገዲ ኣብ መድረኻት ኣብ ሰልፍታት ብዝተፈላለየ መንገዲ ህዝቢ ክሓቶ ዝፀንሐ እዩ። ስለዚ ኣካላት ፀጥታ ምስ በብብርኩ ዘለዉ ኣካላት ምምሕዳርን ምስ ህዝብን ኮይኖም እዚ ሕገ መንግስታዊ ኣሰራርሓ ናይ ምኽባር ስራሕቲ ብሰላማዊ መንገዲ ይካየድ ኣሎ። ህዝቢ እውን በብከባቢኡ ኣብዘን ከባብታት እዚኣተን ብዝለዓለ መንገዲ እዩ ዝድግፎ ዘሎ። ካብዚ ብምብጋስ ኣብ ትግራይ ብሄራዊ ክሕደት ዝፍፅም ዘሎ ሓይሊ ወይ ጉጅለ ንሕና እንተተነኺእና ኩናት ክለዓል እዩ፣ ህዝቢ ክዕምፅ እዩ ዝመሳሰሉ ነገራት የልዕል ነይሩ። እዚ ከምኡ ክኸውን ከም ዘይኽእል ብዝተፈላለየ መንገዲ እናገለፅና ፀኒሕና ኢና። ህዝቢ እውን ሕገ መንግስታዊ ስልጣኑ ተሓዲጉ ብዘይ ኣግባብ ኣብ ውስናት ከባብታት የመሓድሩ ዘለዉ ኣካላት ከም ዘይቕበሎም እናገለፀ ፀኒሑ እዩ። ስለዚ ከምኡ ኣይኮነን እቲ ሓቂ እሱ ከይኮነ ክተርፍ ከሎ ከዓ ሕዚ ዕልዋ መንግስቲ ኣብ ትግራይ ይፍፀመሎ፣ ስምምዕ ፕሪቶርያ ይፈርሰሎ ዝብል ብዕራይ ወለደ ዝኾኑ ዘረባታት ንሰምዕ ኣለና። እዚ ብጣዕሚ ካብ ሓቂ ዝረሓቐ ነገር እዩ። ምክንያቱ ግዝያዊ ምምሕዳር ይኹን ስምምዕ ፕሪቶርያ ብቐንዲ ብዋናነት ሰዋኑ ሰራዊት ትግራይን ሕወሓትን እዮም። ሰራዊት ትግራይ ስምምዕ ፕሪቶርያ ንምምፃእ ዝለዓለ መስዋእትነት ዝኸፈለ እዩ ምስ ህዝቢ ኮይኑ፣ ሕወሓት ከዓ ነዚ ስምምዕነት እዚ ዝፈረመ እዩ። ግዝያዊ ምምሕዳር ምጥያሽ እውን እዞም ክልተ ናይ መኸቲ ሓይልታት ዝለዓለ ግደ ዝተፃወቱን ኣብ ግዝያዊ ምምሕዳር እውን ዝለዓለ ብፅሒት ዘለዎምን ኣካላት እዮም። ስለዚ ስምምዕ ፕሪቶርያ ንምፍራስ ይኹን ግዝያዊ ምምሕዳር ንምፍራስ ወይ ዕልዋ መንግስቲ ንምፍፃም ዝኾነ ዕላማ ተልእኾ ከምኡ ዝበለ ኣካይዳታት የብሎምን። ስለዚ እቲ ኣካይዳ ሕገ መንግስታዊ ስርዓት ናይ ምኽባር ሰላምን ፀጥታን ትግራይ ናይ ምኽባር ልዕልነት ሕጊ ናይ ምኽባር ጉዳይ እዩ። ስምምዕ ፕሪቶርያ እውን እንተኾነ ኣብ ተቐመጡ ኦብጀክቲቭስ ወይ ዕላማታት እንተሪእናዮ ካብ ዝተቐመጡ ጉዳያት ሕገ መንግስታዊ ስርዓት ናይ ምኽባር ወይ ሪስቶሬሽን ኦፍ ኮንስቲቱሽናል ኦርደር ብዝብል ብግልፂ ዝተቐመጠ እዩ። ስለዚ ንሕገ መንግስቲ ዘኽብር ንስምምዕ ፕሪቶርያ ዘኽብር ሰላምን ድሕንነትን ህዝቢ ዘኽብር ጉዳይ እምበር ዝኾነ ነዚ ዝፀባእ ነገር ኣይኮነን ኣብ ትግራይ ኣብዘን ከባብታት እዚኣተን ተፈፂሙ። ስለዚ ምዚ ተኣሳሲሩ ግን ዝተደለየ ነገር ኣሎ። ብተደጋጋሚ ብቐጥታን ብተዘዋዋርን ነዚ ጉዳይ መንግስቲ ኢትዮጵያ ኢዱ ከእትወሉ ጣልቃ ከኣቱ ዘግብር ፃውዒታት ንሰምዕ ኣለና። ሎሚ ጌታቸው ኣብ ሚድያታት ዝሃቦ ኣዲስ ኣበባ እውን ተሪእና ተመሳሳሊ ትሕዝቶ ኣለዎ።
ኣብዚ ሓለፉ ክልተ መዓልትታት እውን ብፅሑፍን ብቃልን ዝዝረቡ ዝነበሩ ነገራት ነዚ ዘመላኽቱ እዮም። እዚ ጉዳይ እዚ ናይ ህዝቢ ትግራይ ጉዳይ እዩ፣ ዘቤታዊ ጉዳይ ወይ ውሽጣዊ ጉዳይ እዩ። ስለዚ ሓይልታት ፀጥታ ትግራይ ኮነ ህዝቢ ትግራይ ካብ ዓቕሞም ወፃእ ዝኾነ ነገር ኣይኮነን ዘሎ ውሽጢ ትግራይ ኣብ ውስናት ከባቢታት ሰላምን ፀጥታን ሕግን ስርዓትን ናይ ምኽባር ጉዳያት ንኻሊእ ሰበብ ምጥቃም ኣግባብነት ኣይብሉን። ስለዚ ምዚ ተኣሳሲሩ ናይ ነቲ ምኽባር ሕገ መንግስቲ እውን ምፍራስ ስምምዕ ፕሪቶርያ ከም ዝኾነ ዝዝረብ ነገር እውን ከምቲ ዝበልክዎ ትክክል ኣይኮነን። ስምምዕ ፕሪቶርያ መስዋእትነት ከፊልካ ምምፃእ ይኹን ንምፍራም ኣብ ምፍፃም ዝለዓለ ሓላፍነት ዘለዎም ሕወሓትን ሰራዊት ትግራይን በዚ ጉዳይ እዚ ብምፍራስ ስምምዕ ፕሪቶርያ ክሕመዩ ይኹን ክጠርጠሩ ዝኽእሉ ኣይኮነን። ስለዚ ዝወፁ ዘለው ፀለመታት ኣግባብነት ከም ዘይብሎም ከዘኻኽር ይፈቱ። እንታይ ደኣ ሕወሓትን ሰራዊት ትግራይን ዝብሉ ዘለዎም ስምምዕ ፕሪቶርያ ተኣሳሲሩ ህልውና ድሕንነት መሰልን ብሄራዊ ረብሓታትን ህዝቢ ትግራይ ብዘረጋግፅ መንገዲ ስምምዕ ፕሪቶርያ ክፍፀም እዮም ዝቃለሱን ዝሰርሑን ዘለው ለዘብ ዘሎ ጉዳይ ብደንቢ ክስመረሉ ይግባእ። ስምምዕ ፕሪቶርያ ይፍርስዎ ኣለው ዝብል ዘረባ ዝዝረብ ዘሎ ማለት ህዝቢ ትግራይ ንህዝቢ ትግራይ ኣይኮነን፣ ህዝቢ ትግራይ ነቲ ሓቂ ይፈልጦ እዩ። ስምምዕ ፕሪቶርያ ብኣግባቡ ንምፍፃም ከምቲ ዝበልክዎ ህልውና ድሕንነት መሰልን ብሄራዊ ረብሓታትን ህዝቢ ትግራይ ብዘኽብር መንገዲ ንክረጋገፅ ሕወሓት ኮነ ሰራዊት ትግራይ ዝገብሮ ዘሎ ቃልሲ ብደንቢ ይፈልጥ እዩ፣ ብዝግባእ ይፈልጥ እዩ ህዝቢ ትግራይ። እቲ ዘረባ ዝዝረብ ዘሎ የፍርስዎ ኣለው ዝበሃል ዘረባ ዝዝረብ ዘሎ ኣብ ርሑቕ ንዘለው ነቲ ሓቂ ባይታ ክረኽብዎ ክፈልጥዎ ዘይኮነስ ብእዝኖም ንዝሰምዑ ኣካላት እዩ ዝዝረብ ዘሎ። ምስ ተፈናቐልቲ ምስ ዲዲኣር ተኣሳሲሩ እውን ሓደሽቲ ዘረባታት ሎማዓንቲ እውን ክንሰምዕ ኣርፊድና ኣለና። ኣቶ ጌታቸው ረዳ ዝተፈላለዩ ነገራት ክዘረብ ሰሚዕና ኣለና። ተፈናቐልቲ ከይምለሱ ዝገበርና ዲዲኣር ከይፍፀም ዘዕንቀፍና ንሕና ኢና እምበር መንግስቲ ኢትዮጵያ ተወሳኺ ዝብል ዘረባ እውን ሎማዓንቲ ክዝረብ ንሰምዕ ኣለና። ከምቲ ብተደጋጋሚ ክንብሎ ፀናሕና ግዝያዊ ምምሕዳር ትግራይ ዘለው ቁልፊ ኣመራርሓ ኣብ ምርግጋፅ ልኡላዊ ግዝኣት ትግራይ ማለት እውን ኣብ ትሕቲ ወረርቲ ዘሎ ህዝብና ሓራ ክወፅእ ልኡላውነትና ነፃ ክወፅእ ዝተፈናቐሉን ዝተሰደቱን ወገናትና ናብ መረበቶም ኣብ ምምላስ ካብ ስምምዕ ፕሪቶርያ ወፃእ ብዝኾነ መንገዲ ምስ መንግስቲ ኢትዮጵያ ኣብ ብሄራዊ ኮሚቴ ዝበሃል ኣትዮም ትልሚ ብምውፃእ ናብ ሪፈረንደም ብዝኸይድ መንገዲ ይመርሕዎ ኣለው ኣግባብነት የብሉን ዝብል ቃልስና ገበርና ፀኒሕና ኢና። ሎማዓንቲ ተኣሚኑ ኣሎ ብግልፂ ኣሚኖም ኣለው። ትልሚ ውፂና ነርና ኢና ከይፍፀም ዝገበርና ተፈናቐልቲ ምምላስ ከይፍፀም ዝገበርና ንሕና ኢና ዝብል ዘረባ ተዘሪቡ ኣሎ። ኣብ ዲዲኣር እውን ከም ውድብ ይኹን ሰራዊት ትግራይ ህዝቢ ትግራይ ኣብ ትግራይ ዘለው ዕጡቋት ክወፁ ድሕንነት ናይዚ ህዝቢ ክሕለ ብመሰረት ስምምዕ ፕሪቶርያ ስለዚ ዲዲኣር ክፍፀም ይግባእ እምበር ህልውናን ድሕንነትን ህዝቢ ትግራይ ኣብ ሓደጋ እናሃለወ ዕጡቋት ከይወፁ እናሃለው ዲዲኣር ከመይ ገይሩ ይፍፀም ዝብል ሕቶታት ይኽላዓል ፀኒሑ። ስለዚ ሎማዓንቲ ግን ከም ሰማዕኹሞ ዲዲኣር ቀልጢፉ ክፍፀም ኣለዎ ዝብል እዚ እውን ክንዕንቅፎ ፀናሕና ንሕና ኢና ዝብል ዘረባታት ይስማዕ ኣሎ። ሓላፍነት ዝጎደሎ እዩ። ስለዚ ምስ ተፈናቐልቲ ተኣሳሲሩ ወይ ተፈናቐልትን ዝተሰደቱ ወገናትናን ዝምልከት ከም ሕወሓት ዝሓዝናዮ ቅዋም ብተደጋጋሚ እናገለፅና ፀኒሕና ኢና። ሕዚ እውን ንምድጋም ዝኣክል ኣብ ትግራይ ዝወረሩ ሓይልታት እቶም ዕጡቋት ይውፅኡ፣ ዘይሕጋዊ ምምሕዳራት ይፍረሱ፣ ሓደሽቲ ሰፈርቲ ናብ ዓዶም ይመለሱ። ስለዚ ዝተፈናቀሉን ዝተሰደቱን ወገናት ህዝብና ናብ መረበቱ ይመለስ፣ ስታተስ ኳ ወይ ናብ ቅድሚ ኩናት ናብ ንቡር ንመለስ። ናይ ወሰን ይኹን ናይ መንነት ሕቶ እንተሃልዩ ብመሰረት ሕገ መንግስቲ እዩ ክቐርብ ዝግብኦ ቅዋም ሒዝና እናተመለስና ኢና ፀኒሕና። ስለዚ እዚ ግልፂ ዝኾነ መትከላዊ ዝኾነ ቅዋም እዩ። ካብ ዝወፃእ ብዝኾነ መንገዲ ኣብ ግዜያዊ ምምሕዳር ዘለው ሰባት ይኸዱ ኣለው ዝብል ዝነበረ ሎማዓንቲ ብግልፂ ወፂኡ ኣሎ ማለት እዩ። ስለዚ ኣብ ትግራይ ከምቲ ሓንተወይ ዝበልክዎ ኣብ ትግራይ ዝግበር ዘሎ ኣብ ዝተወሰኑ ከባቢታት ዝተጀመረ ሕጊ ናይ ምኽባር ምንቅስቃሳት ነዚ ሽፋን ጌርካ እቲ ጉዳይ ንድሕሪት ናይ ምምላስ ከይዲ ዝረአ ዘሎ ኣግባብነት ዘይብሉን ትክክለኛ ዘይኮነን እዩ። ምስ ዲዲኣር ተኣሳሲሩ እውን ሓንተወይ ዝተንከፍክዎ ትግራይ ዝወረሩ ዕጡቋት ኣለው ኣብ ዝተፈላለዩ ከባቢታት ትግራይ ኣብ ምዕራብ፣ ኣብ ሰሜን፣ ኣብ ደቡብ፣ ኣብ ፀለምቲ ዝተፈላለዩ ከባቢታት ዕጡቋት ዝወረሩ ትግራይ ኣለው፣ ትግራይ ዝወረሩ ኣለው። ስለዚ ብመሰረት ስምምዕ ፕሪቶርያ እዞም ዕጡቋት እዚኣቶም ክወፁ ኣለዎም። ብመሰረት ስምምዕ ፕሪቶርያ እውን
ውሕስ ድሕንነት ናይ ህዝቢ ትግራይ ክሕልዎ ኣሎ ስለዚ ካብ ዝተበጊስካ ዲዲኣር ክፍፀም ይኽእል እዩ ዝብል ዝሓዝናዮ ቅዋም ንዲዲኣር ምዕንቃፍ ኣይኮነን ነይሩ እዚ ዲዲኣር ንዕንቅፍ ነርና ዝብል ዝቀርብ ዘሎ ኣግባብነት የብሉን ቁልፊ ጉዳይ ክበሃል ዝደለየ ግን ብዝተፈላለየ እዋናት ከም ዝገለፅናዮ ሰራዊት ትግራይ ኣብ ዘይእዋኑ በቲንካ ህልውናን ድሕንነትን ትግራይ ወይ ህዝቢ ትግራይ ኣብ ሓደጋ ናይ ምውዳቅ ምንቅስቃስ ከም ዝኾነ ብግልፂ እናገለፅና ፀኒሕና ኢና ናይዚ ከም መቐፀልታ እውን ስልጣን ዘይብሎም ሰባት ቁልፊ መራሕቲ ሰራዊት ብምእጋድን ብምብራርን ዲዲኣር ክፍፅሙ እዮም ዝደልዩ ዘለዉ ማለት እዩ ማለት እዚ ኮይ ናይ ሰራዊት ትግራይ ቁልፊ መራሕቲ ኣብ ዘይ ስልጣኖም እዮም ዘባርዎም ዝእግድዎም ዘለዉ እሱ ተፈፃምነት ከም ዘይብሉ ብሕወሓት ይኹን ብሰራዊት ትግራይ ተገሊፁ እዩ ግን ናይቲ ዲዲኣር ሓደ ኣካል እዩ ምክንያቱ ሰራዊት ትግራይ ካብ መሪሕነት ወፃእ ጌርካ ክትብትኖ ህዝቢ ትግራይ ናብ ሓደጋ ክተቃልዖ ካብ ዘሎ ድሌትን ዕላማን ዝብገስ እዩ ብድምር ዕላማታት ስምምዕ ፕሪቶርያ ብጣዕሚ ግልፂ እዮም ስምምዕ ፕሪቶርያ ዕላምኡ ሓደ ተፃወታት ዶም ምባል እዩ ካልኣይ ሕገ መንግስታዊ ስርዓት ናብ ንቡር ምምላስ እዩ ሳልሳይ ፖለቲካዊ ኣፈላላያት ብልዝብ ምፍታሕ እዩ ራብዓይ ውሕስ ድሕንነት ህዝቢ ምርጋፅ እዩ ሓምሻይ ጎነፅ ብልዝብ ተቀራሪብካ ምፍታሕ እዩ ብዘላቅነት ምፍታሕ እዩ ፍትሕን ተሓታትነትን ክኽበር ምግባር እዩ ሕውየትን ዳግመ ህንፀትን ምርጋፅ እዩ ዝተፈላለዩ ካልኦት እውን ምስ ዘላቂ ሰላም ምርጋፅ ዝተኣሳሰሩ ጉዳያት ዝሓዘ እዩ ስምምዕ ፕሪቶርያ ስለዚ ንስምምዕ ፕሪቶርያ ነዞም ዕላማታት እዚኣቶም ንምዕዋት ህወሓት ሕዚ እውን ምስ መንግስቲ ኢትዮጵያ ተቀራሪቡ ክሰርሕ እዞም ጉዳያት እዚኣቶም ብሰላማዊ መንገዲ ክረጋገፁ እዩ ዝደሊ ስለዚ ህወሓት ሕዚ እውን ብመሰረት ስምምዕ ፕሪቶርያ ዘላቂ ሰላም ክረጋገፅ ድሌት ኣለዎ ካብዚ ወፃእ ዝኾነ ካሊእ ተበግሶን ድሌትን የብሉን ካብዚ ወፃእ ብዝኾነ መንገዲ ዝተፈላለዩ ፀለመታት ይቐርቡ እዮም ካብ ቅድሚ ጉባኤ ጀሚሩ ህወሓት ምስ ዝተፈላለዩ ደጋዊ ኣካላት ርክብ ከም ዘለዎ ምሲልካ ይቐርብ ነይሩ ኣብ ዝሓለፈ ቀረባ እዋናት ከዓ ናይ ህወሓት መራሕቲ ወይ ናይ ሰራዊት መራሕቲ ላዕለዎት ዝበሃሉ ምስ ደጋዊ ሓይልታት ወይ ምስ ኤርትራ ምንም ዓይነት ርክብ የብሎምን ዝብል ዘረባ ነይሩ ሎም መዓንቲ ከዓ ተገልቢጦም ርክብ ኣሎ ዝብል ዘረባታት ከዓ ንሰምዕ ኣለና ማለት እዚ ኣብ ስምዒትን ዘይምርግጋዕን ኮንካ ብዝተፈላለየ መንገዲ ዝተፈላለዩ ነቲ እዋን ዝምጥን ኣብ ሙቐት ናይቲ ኩነታት ተደሪካ ዝወሃብ ዝተፈላለየ መርገፅታት እዩ ከም ትፈልጥዎ እዚ ናይ ልኡላውነትና ዝምልከት ከም ትፈልጥዎ ልኡላውነት ህዝቢ ትግራይ ዝምልከት ናብ ሪፈረንደም ኣሕሊፍና ይሃብናን ዝመሳሰሉ ዘረባታት ትልሚ እውን የውፃናን ዝብል ዘረባታት ይዝረብ ነይሩ ሎም መዓንቲ ከዓ ትልሚ ከም ዘውፅኡ በዓልቶም ኣረጋጊፆም ኣለዉ ካብዚ ሓሊፉ መንግስቲ ኢትዮጵያ ስምምዕ ፕሪቶርያ ብኣግባቡ ይፍፅምን ዘሎ ዝብል በተደጋጋሚ ይዛረቡ ነይሮም ሎም መዓንቲ ከዓ ስምምዕ ፕሪቶርያ መንግስቲ ኢትዮጵያ ንምፍፃም ንዕንቅፍ ዘለና ንሕና ኢና ናብ ዝበሩ ስለዚ እቲ ጉዳይ ብጠቕላላ ኣብ ትግራይ ዘሎ ኩነታት ስርዓት ብዘለዎ መንገዲ ክምራሕን ህዝቢ ትግራይ ናብ ዘላቂ ሰላም ከኣቲ ሕውየቱን ዳግመ ህንፀቱን ከረጋግፅ እንገብሮ ዘለና ከም ውድብ እንገብሮ ዘለና ቃልሲ ኣብ መትከልን ሓቅን ዝተመስረተ ግልፂ ቅዋም እዩ ሕዚ እውን ኣብ ትግራይ ሕግን ስርዓትን ንምኽባር ልኡላውነት ኣብያተ ምክሪ ንምርግጋፅ ልኡላውነት ህዝቢ ንምርግጋፅ ኣብ ዝተወሰኑ ከባቢታት ኣብ ከባቢያዊ ምምሕዳራት ዝተጀመረ ስራሕቲ እውን በቲ ሕገ መንግስቲ መሰረት ኣብያተ ምክሪ ዝሸምኦም ናብ ቦትኦም ናይ ምእታው ጉዳይ እምበር ካሊእ ዕላማ ይብሉ ካሊእ ንጎነፅ ዝዕድም ነገር የብሉ እዚ ከዓ ብጣዕሚ ዘቤታዊ ጉዳይ እዩ ህዝቢ ትግራይ ሓይልታት ፀጥታ ትግራይ ምስ ዝምልከቶም ናይ ኣካላት ፍትሕን ምምሕዳርን ኮይኖም ከኣልይዎን ክሰርሕዎን ዝኽእሉ ጉዳይ እምበር ካብ ቁፅፅር ወፃእ ዝኾነ ነገር ከምዘየለ ክገልፅ ፈቱ ካልኦት ዝለዓሉ ካብዚ ተበጊሶም ዝለዓሉ ሕቶታት እንተሃልዮም መብርህታት ክብየ ሙሉጌታ ዘለዓልካዮ ሰራዊት ትግራይ ውሳነታት ሕወሓት ድዩ ዘተግብር ዘሎ ዝብል ውሳነታት ሕወሓት ኣይኮነን ንሕናስ ሕወሓት ኣብ ሕገ መንግስቲ ትግራይ መሰረት ገይሩ ኣብ ስምምዕ ፕሪቶርያ መሰረት ገይሩ ንሰላምን ድሕንነትን ህዝቢ ትግራይ ወይ ብሄራዊ ረብሓታት ህዝቢ ትግራይ መሰረት ገይሩ ኣብ ዝተፈላለዩ እዋናት እናወሰነ እዩ መፅዩ ህዝቢ ትግራይ እውን ብኮንፈረንስ እናወሰነ እዩ መፅዩ ሰራዊት ትግራይ እውን ንብሄራዊ ረብሓታት ሕገ መንግስትን ስምምዕ ፕሪቶርያን መሰረት ገይሩ እናወሰነ እዩ መፅዩ ኩሎም እዞም ኣካላት እዚኣቶም ዝውስኑ ኣለዉ ሓደ ናይቲ ካሊእ ተለጣፊ ወይ ተለኣኺ ኮይኑ ዘይኮነስ ኣብ መሰረታዊ ብሄራዊ ረብሓታት ህዝቢ ትግራይ ኮይኖም እዮም ዝርእይዎ ዘለዉ
ስለዚ ኣብ ትግራይ ዘሎ ይትረፍ ክንዲ ሰራዊት ትግራይ ዝኣክል ናይ ፀጥታ ናይ ድሕንነት ሓይሊ ካሊእ ኣካል እውን እንተኾነ ሕገ መንግስቲ ናይ ምኽባር ግቡእ ኣለዎ ስለዚ ሰራዊት ትግራይ ዝገብሮ ዘሎ ሕገ መንግስቲ እዩ ዘኽብር ዘሎ ሰራዊት ትግራይ ዝገብሮ ዘሎ ናይ ሕጊ ልዕልና እዩ ዝኽብር ዘሎ ሰራዊት ትግራይ ዝገብር ዘሎ ሰላምን ድሕንነትን ህዝቢ ትግራይ እዩ ዝሕሊ ዘሎ ሰራዊት ትግራይ ንኩሎም ጉዳያት ዝትግብሮም ዘሎ ብመንፅር ብሄራዊ ረብሓታት ህዝቢ ትግራይ ብመንፅር ሰላምን ድሕንነትን ህዝቢ ትግራይ እዩ ዝሪኦም ዘሎ ስለዚ ከምዚ ሕወሓት ልኢኽዎ ዝፍፅም ዘሎ ኣካል ኣይኮነን ሕወሓት ኣብ ትግራይ ተመረፀ መንግስቲ እዩ ነይሩ ካብ ክልል ክሳብ ጣብያ ማለት እዩ ስለዚ በቲ ስምምዕ መሰረት ግዝያዊ ምምሕዳር ብላዕለዋይነት ዝመርሕ እዩ ሕወሓት ካብ ግዝያዊ ምምሕዳር ካብ ላዕሊ ብፍላይ ኣብ ዞባ ወረዳ ጣብያ ከዓ መራሕ መንግስቲ እዩ ሕወሓት ስለዚ ሕወሓት ዝፍፅሞም ነገራት ኣብ ውሽጢ መንግስቲ ኮይኑ ስርዓት ብዘለዎ መንግስቲ መንግስትነት ክፍፅም ይኽእል እዩ ኣብዚ ብጣዕሚ ብዙሓት ዝተበላሸዩ ነገራት ኣለው ለዚ ንሱ ናብ ስርዓት ንምዕራይ ዝግበር ዘሎ ቃልሲ ገና ምስ ሓይልታት ፀጥታ ምስ ኣካላት ፍትሒ ምስ ህዝቢ ኮይንካ ክፍፀሙ ዝኽእሉ ዝግብኦም ጉዳያት ኣለው ግን ሕዚ ሰራዊት ትግራይ ተለኣኺ ኮይኑ ዘይኮነ ዝፍፅም ዘሎስ ሕገ መንግስቲ እዩ ዘኽብር ዘሎ ስምምዕ ፕሪቶርያ እዩ ዘኽብር ዘሎ ስለዚ ግቡእ እዩ ዝፍፅም ዘሎ እምበር ናይ ዝኾነ ኣካል ተለኣኺ ኮይኑ ኣይኮነን ምዘተኣሳሲርካ ናብ ኣዲስ ኣበባ ክትከዱ ዲኹም ዝብል ኣዲስ ኣበባ ምኻድ ዘይምኻድ ኣይኮነን እኮ ዝፀገም ናብ ኣዲስ ኣበባ ምስ ፌደራል መንግስቲ ወይ ምስ መንግስቲ ኢትዮጵያ ዘራኽብ ስምምዕ ፕሪቶርያ ኣለና ገና ዘይወዳእናዮም ብዙሓት ጉዳያት ኣለው ስለዚ ምስ መንግስቲ ኢትዮጵያ ተቀራሪብካ ንምስራሕ ዝግበሩ ርክባት ሎሚ ይኹን ፅባሕ ክቕፅሉ እዮም ስለዚ መዓዝ ኢኹም ትኸዱ እዚ ገለታት ናይ ቆፀሮ ጉዳይ እዩ ዝኸውን በቲ ንግሆ ዝቐርበሉ ዘሎ ስልጣን ንምልማን ከምኡታት ኣይኮነን ስልጣን ንምልማን ስልጣን ንምሕርጓዝ ዘይኮነስ ምስ መንግስቲ ኢትዮጵያ ኮይና ና ግዝያዊ ምምሕዳር ኣጣይሽናዮ ብፍላይ ናይ ፕሬዚደንትነት ቦታ ዝምልከት ከዓ ክልቴና ዝተረዳዳእናሉ እዩ ዝኸውን ክልቴና ዘይተረዳዳእናሉ ከም ዘይኸውን ቅድሚ ሕዚ ተነፂሩ ዝሓደረ እዩ ስለዚ ኣብ ግዝያዊ ምምሕዳር ዝግበሩ ምትዕራያት ኮነ ምስ ስምምዕ ፕሪቶርያ ተኣሳሲሩ ዕላማታት ስምምዕ ፕሪቶርያ ንምፍፃም ዘኽእለና ርክባት ንምግባር ምስ መንግስቲ ኢትዮጵያ ዘለና ርክብ ክቕፅል እዩ እዚ ዓንተወይ እውን ሰላማዊ ፖለቲካውን ሕጋውን ቃልሲ ክቕፅል እዩ ኢለ ገሊፀ እየ ነይረ እየ ምስ መንግስቲ ኤርትራ ተኣሳሲሩ ዝተለዓለ እዚ ብተደጋጋሚ ዝገለፅናዮ እዩ ምስ መንግስቲ ኤርትራ ኣንፃር መንግስቲ ኢትዮጵያ ዝኾነ ንኩናት ዝዕድም ናብ ኩናት ዘእቱ ዝኾነ ዓይነት ሽርሒ ርክብ ኣይብልናን ብተደጋጋሚ ዝገለፅናዮ እዩ ብሕዚ እውን ብተደጋጋሚ ከም ዝገለፅናዮ ህዝቢ ትግራይ ምስ ኩሎም ጎረባብቱ ናይ ቀረባን ርሕቁን ጎረባብቲ ህዝብታት ሰላም የድልዮ ተስፋ ዘለዎ ራህዋ የድልዮ ስለዚ ምስ ህዝቢ ኤርትራ ምስ ህዝቢ ኣምሓራ ምስ ህዝቢ ሱዳን ዓፋር ምስ ኩሎም ጎረባብትና ሰላማዊ ርክብ ክህልወና ንደሊ ኢና ስለዚ እዚ ኣብ ትሕቲ መስርሕ ስምምዕ ፕሪቶርያ ናብ ትሕቲ ሕገ መንግስትን ኮይንካ ዝግበር እዩ ካብዚ ወፃእ ግርማይ እውን ኣልዒልካዮ ነርካ ካብዚ ወፃእ ዝኾነ ዓይነት ርክብ የለን ምዚ ተኣሳሲሩ ናይ ኤርትራ መራሕቲ ኣትዮም ናይ ኤርትራ ሰባት ኣትዮም ናይ ኤርትራ ስለያ ኣትዮም ዝበሃል ብዕራይ ወለደ እዩ ስለዚ ከም ዝበለ ምንቅስቃስ ይኹን ከም ዝበለ ርክብ ኣይተጀመረን ቅድም ክብል መንግስቲ ኢትዮጵያ ዝፈልጦ ብፍላይ ስምምዕ ፕሪቶርያ ምስ ፈረምና ምስ መንግስቲ ኢትዮጵያ ኣብ ውሽጢ ኢትዮጵያ ዘሎ ኣምሓራ ወይ ናይ ኣምሓራ ዕጡቃትን ናይ ኣምሓራ ምምሕዳራትን ዝሓዝዎም ከባብታት ዝምልከት ብመሰረት ስምምዕ ፕሪቶርያ መንግስቲ ኢትዮጵያ ከውፅኦም ከባብታት እዞም ናይ ሰሜናዊ ክፍሊ ናይ ትግራይ ካብ ኢሮብ ጀሚሩ ክሳብ መሓጀር ዘሎ ከባብታት ትግራይ ኣብ ወሰናወሰን ኤርትራ ዘሎ ከዓ ናይ ኤርትራ ሰራዊት ክወፁ ንመንግስቲ ኢትዮጵያ ሓቲትና ለዚ ሰላማዊ ብዝኾነ መንገዲ ንምፍፃም ምስ መንግስቲ ኤርትራ ኢንጌጅ ክንገብር ዝሃቦ ኣንፈት ነይሩ መንግስቲ ኢትዮጵያ ስለዚ መንግስቲ ኢትዮጵያ ብዝፈልጦ ዝነበረ ምንቅስቃስ ነይሩ ኣብቲ እዋን እቲ ካብኡ እንድሓር ይቀፀለን ስለዚ ካብዚ ወፃእ ዝግበር ካብዚ ወፃእ ዝተገበረ ዓይነት ምንም ዓይነት ርክብ የለን ሕዚ እውን ዝግበር ርክብ የለን እቲ ሰላማዊ ባህጊ ናይ ክልቲኦም ህዝብታት ግን ኣለና ካብዚ ወፃእ ዝኾነ ምንቅስቃስን ርክብን ግን ከምዘየለ እየ ክገልፅ ደልየ ሕዚ ኣብ ወረዳታትን ከተማታትን ሕገ መንግስቲ ናይ ምኽባር ልዕልነት ሕጊ ናይ ምኽባር ብኣብያተ ምኽሪ ዝተሸሙ ኣመሓደርቲ ስርሖም ክጅምሩ ምግባር ከም ዕልዋ መንግስቲ ድዩ ዝረአ ዝብል ዓንቶ ይገልፀ እየ ምንም ዓይነት ምስ ዕልዋ መንግስቲ ዝተኣሳሰር ነገር የብሉን ዝብሎ ዘለኹ ካብ ዞባ ጀሚሩ ክሳዕ ወረዳን ጣብያን ዘሎ ሙሉእ ምምሕዳራት ኮነ ሕወሓት እዩ ሕወሓት ኣብ ልዕሊ መን እዩ ዕልዋ መንግስቲ ከካይድ ስለዚ ከምዚ ዝበለ ብዕራይ ወለደ ፀለመታት ዝፀንሐ እዩ ኣብ ግዝያዊ ምምሕዳር እውን እንተኾነ 50 ሚእታዊ ክድመር ሓደ ክመፀ እየ ንምንታይ ከምኡ ዝበሃል ዝብል ምምሕዳር ሓላፍነት ዝወሰደ ሕወሓት እዩ እዚ ወይ ሕወሓት ፈራሚ ስምምዕ ፕሪቶርያ እዩ
ምስ መንግስቲ ኢትዮጵያ ኮይኑ ኢንክሉሲቭ ዝኾነ ጊዜያዊ ምምሕዳር ከጣይሽ እዩ ተስማዕሚዑ ለዚ ንኻልኦት ብዝሓቁፍ መንገዲ ንባዕሉ ዕርዩ ሚኒማይዝ ገይሩ ናብ 50 ሚእታዊ ክድመር ሓደ ውሪዱ ከባቢ 49 ሚእታዊ እኮ ንኻልኦት ኣካላት እዩ ሂብዎ ማለት እዩ ስለዚ ኣብዚ እውን ሕወሓት ኮነ ሰራዊት ትግራይ ናብ ከም ዝበለ ናይ ዕልዋ መንግስቲ ስያመ ዘለዎ ምንቅስቃስ ይኣተውን ኣብ ዝተፈላለዩ እዋናት ብዝተፈላለየ መንገዲ ገሊፅና ኢና ጊዜያዊ ምምሕዳር ዝተዋህቦ ግልፂ 5 ተልእኾታት ክፍፅም ኣይከኣለን ጥራሕ ዘይኮነስ በንፃሩ እዩ ዝሰርሕ ዘሎ ስለዚ ኣብኡ ዘለው ቁልፊ ኣመራርሓ ተላዒሎም ክመዓራር ከም ዘለዎ ወይ ክትክኡ ከም ዘለዎም እዩ እቲ ጊዜያዊ ምምሕዳር ውፅኢት ስምምዕ ፕሪቶርያ እዩ ንዕኡ ዝምልከት ከም ኣሬንጅመንት ከም ትካል ዝነክእ ነገር የለን ክንደይ ሰባት ዲና ነኽኢና ንምትካእ 5 ወይ 4 ሰባት ኮይኖም ተነኺኦም ዘለዎ ማለት እዩ ስለዚ ኣብኡ ዘለና ብፅሒት ክንደይ ከም ሕወሓት 14 ሰባት ብፅሒት ኣለና ንፕሬዚደንት ሓዊሱ እዚ ኣብ 5 ሰባት ዘረአናዮ ናይ ብሔራዊ ክሕደት ናይ ምፍፃምን ፖለቲካዊ ሕማቃትን መሰረት ጌርና ብገሊኦም ከዓ ብሕጊ ብገበን እውን ዝድለዩ ሰባት ምኳኖም ብስርዓት ተገምጊሙ ንዓቶም ንምትካእ ዝተገበረ ውሳነታት እዩ ዘሎ ጊዜያዊ ምምሕዳር እውን ዝነክእ ነገር የብሉን ግን እንታይ እዩ እንድሕር ኣነ ተነኺአ ዕልዋ መንግስቲ እዩ ኣነ ተተነኺአ ትግራይ ናብ ኩናት ክትኣትያ ኣነ ተተነኺአ ህዝቢ ትግራይ ንርእሱ ክባላዕ እዩ ዝበሃል ዘረባታት ብተደጋጋሚ ኢና ንሰምዕ ንባዕሎም ርእሲ ትካላት ዝገበሩ ሰባት ኣለው ጉባኤ ትካል ኣይኮነን ንዓቶም ኣብያተ ምክሪ ትካላት ኣይኮናን ኣብያተ ምክሪ ወረዳታትን ጣብያታትን ከተማታትን ትካላት ኣይኮናን ናይ ትእምት ቤት ምክሪ ትካል ኣይኮነን ሰራዊት ትካል ኣይኮነን ሕወሓት ትካል ኣይኮነን ልዕሊ ትካላት ንባዕሎም ዝሰርዑ ልዕሊ ሕገ መንግስቲ ንባዕሎም ዘቐመጡ ሰባት ኣለው ስለዚ ዝኾነ ነገር ሕጊ ክትኽብር ተተንቀሳቂስካ ትግራይ ፈረሰት ኩናት መፀካ ህዝቢ ትግራይ ብጣዕሚ ዕርዩ ዘሰኩን ጆኖሳይዳዊ ኩናት ይሕሊፉ ስለዚ ነዚ እናተበለፅካ ህዝቢ ትግራይ ብስነ ኣእምሮ ህዝቢ ትግራይ ብስነ ልቦና ህዝቢ ትግራይ ነቲ ትማሊ ዝሓለፎ ቀንዛድ መመሊስካ እናምፃኻ ክተሳቅዮ ናይ ምፍታን ሽርሕታት እዩ ዝረአ ዘሎ እዚ ብጣዕሚ ሓላፍነት ዝጎደሎ እዩ ህዝቢ ትግራይ ብከምዚ ዝበለ ነገራት ክተሳቅዮ ክተሳቅቆ ናይ ዕለታዊ ሂወቱ ክዛባዕ ምግባር ብጣዕሚ ሓላፍነት ዝጎደሎ እዩ ሕዚ ኣብ ውስናት ኣብ ዓዲግራት ኣብ ዝተወሰና ካልኦት ዓንቶይ ዝገለፅኩውን ናይ ወረዳታትን ከተማታትን እቶም ብሕገ መንግስቲ መሰረት ቤት ምክሪ ዝሸሞም ሰባት ናብ ቦትኦም እንትኣቱ ተሎስ ኩናት መፀካ ህዝቢ ትግራይ ተባሂሉ ኣብ ፍቆዶ ባንክታት ተሰሊፉ ክውዕል ኣብ ሸቐጥ መሰረታዊ ሸቐጣት ናህር ዋጋ ክውስኽ ዘየለ ነገር እግርግር ክኣቱ ሰብ ከይረጋጋዕ ዝገብር ኩነታት ይፍጠር ኣሎ ኣብ ውሽጢን ወፃእን ዘሎ ህዝብና ከምዚ ዝበለ ረብሻ ክኣቶ ምዝባዕ ክፍጠር እዮም ዝገብሩ ዘለዉ እዚ ብጣዕሚ ሓላፍነት ዝጎደሎ እዩ ውልቀ ሰባት ንዓና ተነኺኢኹምና ዝኾነ መዓት ክወርድ እዩ መሬት ክትግልበጥ እያ ዝመስል እዮም ዝዛረቡ ካብዚ ሓሊፎም ከዓ ኣብ ባይታ ምንም ከምኡ ዝበለ ደገፍን ምንቅስቃስን ዘይብሎም ስለ ዝኾነ ብዝተፈላለዩ ቋንቋታት ንህዝቢ ዓለም ንህዝቢ ኢትዮጵያ ንመንግስቲ ኢትዮጵያ ተፈላለየ ዓይነት ውጅንብር ይፈጥሩ ምድንጋራት ይፈጥሩ ስለዚ እዚ ብጣዕሚ ሓላፍነት ዝጎደሎ ትክክል ዘይኮነ እዩ ምስ ዕልዋ መንግስቲ እውን ዝተኣሳሰር ኣይብሉን ምስ ኣብ ሕዚ እውን ኣብ ከተማታት ወረዳታት ዝግበር ዘሎ ናብ ሓላፍነቶም ናይ ምምላስ ጉዳያት መን እዩ ክገብሮ ዝግባእ ናይ መንግስቲ ስራሕ ደይኮነን መንግስቲ ደይኮነን ክገብሮ ዝግባእ ዝብል ኣይኮነን ከምኡ ኣይኮነን ጊዜያዊ ምምሕዳር ውፅኢት ስምምዕ ፕሪቶርያ እዩ እዚ ከዓ ብመሰረት ስምምዕ ፕሪቶርያ ኣብ ክልል ምስ መረፃ 2012 ተኣሳሲሩ ኣብ ክልል ዝገበርናያ ንሳ ጊዜያዊ ምምሕዳር ናይ ምጥያሻ ካብኡን ታሕቲ ዘሎ ምምሕዳራት ናይ ወረዳ ናይ ጣብያ ናይ ከተማታት ናይ ክፍለ ከተማታት ምምሕዳራት ከምቲ ዓንተወይ ብፃይ ዶክተር ፍስሃ እውን እናገለፆ ዝፀንሐ ቅድሚ 12 ዓመት ኣብ መላእ ኢትዮጵያ ቦርድ መረፃ ኢትዮጵያ ብዝመርሖ መረፃ ኣብያተ ምክሪ ተገይሩ ዝተጣየሻ ሕገ መንግስታዊ ዝኾነ ኣብያተ ምክሪ ኣለዋ ሕገ መንግስታውያን ዝኾኑ መንግስታት ኣለዉ ስለዚ ኣብዞም ኣብያተ ምክሪ እዚኦም ብላዕለዋይነት ተመሪፁ መንግስትነት ዘጣየሸ ሕወሓት እዩ ስለዚ ሕወሓት ኣብ ትግራይ ፖለቲካዊ ሕፅወ ንምክያድ ሕወሓት ንምንቃል ሕወሓት ንምፍራስ ዝግበር ፃዕርታት ኣብዞም ኣብያተ ምክሪ እዚኣቶም ኣነፃፂርካ ኣብዞም መምሕዳራት ከባቢያዊ መምሕዳራት ኣነፃፂርካ ዝግበር ስራሕቲ ኣሎ ስለዚ ሕወሓት ኣብ ዝተመረፀሉ ከባቢታት ሕገ መንግስቲ መሰረት ገይሩ ናይ ህዝቢ ሓደራ ዝተዋሃቦ ክፍፅም ምምሕዳር ኮይኑ ክፀንሕ ክሳብ ዝቕፅል መረፃ ከገልግል መሰል እዩ ስለዚ ኣብ ልዕሊ ሕወሓት ዘነፃፀረ መጥቃዕ ስለ ዝኾነ ሕወሓት ምስ ህዝቢ ኮይኑ ምስ ኣካላት ፀጥታን ፍትሕን ኮይኑ ነዚ ጉዳይ እዚ ከመዓራርዮ መሰል እዩ ጊዜያዊ ምምሕዳር ድማ ነዚ ጠቕላላ ኣብ ትግራይ ፖለቲካዊ ሕፅቦ ብምክያድ ሕወሓት ካብ ፖለቲካ ትግራይ ናይ ምውፃእ ፖለቲካ ሕወሓት ናይ ምፍራስ ስራሕቲ ይስራሕ ቅድሚ ጉባኤ ኣብ ውሽጢ ሕወሓት ኮይኖም ብዙሓት ስራሕቲ ይሰርሑ ነይሮም ካብ ሕወሓት ምስ ወፁ ከዓ
ናይ ግዜያዊ ምምሕዳር ማሕተም ብምጥቃም ሕወሓት ካብ ማሕበራዊ መሰረቱ ምንቃል ካብ ዝተመረፆም ኣብያተ ምክሪ ምውፃእ ዘቐመጦም ኣመሓደርቲ ምፍራስ ካብኡ ሓሊፉ እውን ምስ መንግስቲ ኢትዮጵያ ብምትእስሳር ሕጋዊ ሰውነቱ ክስእን ብጣዕሚ ብዙሕ ስራሕቲ እዩ ዝስራሕ። ስለዚ እዚ ናይ ሕወሓት ሓላፍነት እዩ። ሕወሓት ሕጋዊ ዝኾነ ሓላፍነቱ ክዋፃእ እዩ ዝገብር ዘሎ። 50 ሚእታዊ ክድመር ሓደ ኣብ ግዜያዊ ምምሕዳር ዘሎ ብፅሒት ኣመራርሓ ሕወሓት ዝምልከት ኣብ ስምምዕ ፕሪቶርያ ብኣግባቡ ይተቐመጠን ስለዚ ካበይ ዝመፀ እዩ ዝብል ንእሽተይ እንድሕሪት ትምልስ ኢለ ስምምዕ ፕሪቶርያ ምስ ተፈረመ ግዜያዊ ምምሕዳር ኣጣይሽኡ ዝምልከት ክኸውን ዝነበሮ ዲክላሬሽን ወፂኡ ኣብ መንጎ ሕወሓትን መንግስቲ ኢትዮጵያን ጎኒ ጎኒ ተቐሚጥና ፓነል ሕብረት ኣፍሪካ ዝነበሩ ኣብ ዘለዎ ግዜያዊ ምምሕዳር ዝምልከት ከመይ እዩ ክኸውን ዝግብኦ ዝብል ብግልፂ ይቕመጥ ነይሩ። ማንዴቱ ወይ ተልእኽኡ ፃንሒቱ ኮምፖዚሽኑ ወይ እዚ ተዋፅኦኡ ገለታት ዝምልከት ክሳዕ መዓዝ ይፀንሕ ዝመሳሰሉ ጉዳያት ፅፍፍ ኢሉ ክቕመጥ ነይርዎ ብዲክላሬሽን ትዝክሩ እንተኮይንኩም ዲዲኣር ዝምልከት ኣብ ፕሪቶርያ ጥቕሉል ብዝኾነ መንገዲ ምስ ተቐመጠ ስለዚ ከመይ እዩ ክፍፀም ዘለዎ እንታይ እዩ ክኸውን ዘለዎ ዝብል ብጣዕሚ ሰፊሕ ኮንፊውዥን ነይሩ ምድንጋራት ነይሩ። ጀነራል ታደሰ ካብ ትግራይ ናብ ናይሮቢ ኬንያ ከይዱ ዲክላሬሽን ተፈሪሙ ግልፂ ኮይኑ እቲ ዲዲኣር ማለት እዩ። ተመሳሳሊ ግዜያዊ ምምሕዳር ከመይ ይጣየሽ ዝብል ዝርዝር ነገር የለን ኣብ ስምምዕ ፕሪቶርያ ሕወሓት ስያመ ገብረ ራዕዲ ምስ ተለዓለሉ ኣብ ውሽጢ ሶምን ግዜያዊ ምምሕዳር የጣየሽ ምስ መንግስቲ ኢትዮጵያ ኮይኑ ብፖለቲካል ዲያሎግ ኢንክሉሲቭ ዝኾነ ግዜያዊ ምምሕዳር የጣየሽ ተባሂላ እያ ተጠቕሊላ። ስለዚ ዝርዝር ዝኾነ ነገራት ዲክላሬሽን ክህልዎ ነይርዎ ግን ኣይኮነን። እቶም ኣብ ግዜያዊ ምምሕዳር ብሄራዊ ክሕደት ይፍፅሙልና ኣለው ዝበልናዮም ሰባት እዚ ናብ መንግስቲ ኢትዮጵያ ዩኒላተራሊ መንግስቲ ኢትዮጵያ ቆሊፉ ክሕዞ ንሳቶም ከዓ ሙሉእ ብሙሉእ ርክቦም ናብ መንግስቲ ኢትዮጵያ ብዝኾነ መንገዲ ክውዳእ ብዙሕ ሽርሕታት እዩ ተፈፂሙሉ። ኣብቲ እዋን እቲ ካብ ሕጊ ወፃኢ ይኸይድ ኣሎ ኣጣይሽኡ ኢልና ሰፊሕ ቃልሲ ነካይድ ነርና ከምኡ ኣይኮነን ከምኡ ዝበለ ኣይኮነን ዝኸይድ ዘሎ ይበሃል ነይሩ። ብዝኾነ ኣብ መወዳእታ መንግስቲ ኢትዮጵያ እንታይ ኢሉ ግዜያዊ ምምሕዳር ዝምልከት ኣነ ኣብኡ ክሳተፍ ኣይደለን ንስኻቶም ኣብ ትግራይ ብናይ ባዕልኩም ኣሬንጅመንት ኢንክሉሲቭ ጌርኩም ክተጣይሽዎ ትኽእሉ ኢኹም ዝብል ሓላፍነት እዩ። እዚ ኣብ ትግራይ ከዓ ኮሚቴ ተጣይሹ ካብ ሕወሓት ካብ ሰራዊት ትግራይ ካብ ምሁራን ኮሚቴ ተጣይሹ ከመይ ክኸውን ከም ዝግብኦ ፕሮፖዛል ኣልዒሉ ዳልዩ ኮንፈረንስ ህዝባዊ ኮንፈረንስ ክልላዊ ኮንፈረንስ ተፀዊዑ ኣብኡ ተንዓንተወይ ዝበልክዎን ጉዳያት ብዛዕባ ተዋፅኡ ተልእኽኡ ፃንሒቱ ዝምልከታ መሰረታዊ ጉዳያት ኣብቲ ህዝባዊ ኮንፈረንስ ተወሲኑ ንኣብነት ተዋፅኡ ዝምልከት ሕወሓት 50 ሚእታዊ ክድመር ሓደ ክሕዝ ከም ዘለዎ እቶም ካልኦት ጉዳያት ንሰራዊት ክንደይ ይኸውን ንምሁራት ክንደይ ይኸውን ንኢሮብ ክንደይ ይኸውን ዝመሳሰሉ ንፖለቲካዊ ውድባት ክንደይ ይኸውን ዝብል ከዓ ኣብኡ ብግልፂ ተወሲኑ ማለት እዩ። እዚ ብዚ ጎኒ ንጎኒ ከዓ መንግስቲ ኢትዮጵያ ገዙ ዓፅዩ ብመሰረት 359 ዝበሃል ኣዋጅ 533 ዝበሃል ደንቢ ኣውፅኡ ብመልክዕ ኢንተርቬንሽን ወይ ብመልክዕ ጣልቃ ምእታው ግዜያዊ ምምሕዳር ይጣየሽ ከም ዘሎ ገዙ ዓፅዩ ወሲኑ ማለት እዩ። ስለዚ እቲ 50 ሚእታዊ ክድመር ሓደ ካበይ መፅኡ ዝብል ኣብ ትግራይ ብዝተገበረ ኮንፈረንስ ዝተወሰነ እዩ። እቲ ኮንፈረንስ ንሱ ተዘይህሉ ነይሩ እቶም ሕዚ ኣብ ግዜያዊ ምምሕዳር ካብ ፕሬዚደንትነት ጀሚሮም ኣብ ዝተፈላለዩ ብርክታት ሓላፍነት ዝተቐመጡ ሰባት ኩሎም ካብ ኩሎም ውዳበታት ዝመፁ ሰባት ኣይህልውን። እታ ኮንፈረንስ ንሳ ዘምፀእታ ውፅኢት መሰረት ገይሮም ሕዚ ንኣብነት ሕወሓት ፕሬዚደንትነት ሒዝ ፕሬዚደንትነት ሓዊሱ 50 ሚእታዊ ክድመር ሓደ ይህልዎት ስለዝተባሃለ ጌታቸው ኣብቲ እዋን እቲ ፕሬዚደንት ጌርና ሾምናዮ ካልኦት ኣባላት ካቢነ እውን ኣቲና ሰራዊት ክንደዚ ይብፅሖ ተባሂሉ ተወሲኑ ኣብ ስምምዕ ፕሪቶርያ ኮምፖዚሽን ዱሬሽን ተልእኾ ገለታት የለን እንታይ እዩ ኣብ ትግራይ ጣይሽዎ ስለዝተባሃለ መሰማምዕትና ከዓ መንግስቲ ኢትዮጵያ እዩ ንዕኡ መሰረት ጌርና ዘቐመጥናዮ እዩ። ስለዚ እቶም ናብ ሓላፍነት ግዜያዊ ምምሕዳር ዝወፁ ሰባት ብውሳነ ኮንፈረንስ እዩ እታ ውሳነ ኮንፈረንስ ከዓ 50 ሚእታዊ ክትድመር ሓደ ኣላታ ሕዚ በታ ውሳነ ኮንፈረንስ ገይሮም ናብ ሓላፍነት ምስ ወፁ ክወፁላ ተቐቢሎምዋ ሕዚ ግን ክወርዱላን ክመሓደሩላን ኣይደልዩ ምክንያቱ ሓደ ግዜ ሰቂላቶም ስለ ዘላ ማለት እዩ። ስለዚ እዚ እዩ ስምምዕ ፕሪቶርያ ጥቅልል ጉዳያት እዩ ኣቐሚጡ ዘሎ ብስምምዕ ፕሪቶርያ ዝርዝር ነገር ክህለ ይኽእልን ሰራዊት ክንዱዚ ይኸውን ዝብለለ ድዩ ሰራዊት ኣብ ግዜያዊ ምምሕዳር ይኣቱ ዝብለለ ድዩ ባይቶና ይኣቱ ዝብለለ ድዩ ምሁራን ወይ ጂኤስቲኤስ ይኣቱ ዝብለለ ድዩ ካብ ኢሮብ ይመፅእ ከምኡ ዝብል የለን። ስምምዕ ፕሪቶርያ ጥቅልል ብዝኾነ መንገዲ ሕወሓትን መንግስቲ ኢትዮጵያ የጣየሹ ግዜያዊ ምምሕዳር እዩ ዝብል ኢንክሉሲቭ ብዝኾነ ግን ሓላፍነት ናብ ትግራይ ምስ ተዋሃበ ብስምምዕ ግን ኣብ ትግራይ ህዝባዊ ኮንፈረንስ ኣሳታፊ ብዝኾነ ህዝባዊ ኮንፈረንስ ተገይሩሉ ዝኸደ እዩ። ነዚ እዩ ብተደጋጋሚ ንገልፆ ማለት እዩ። ኣብ ትግራይ መራሒ ሰራዊት
እዚ ኣንቶ ይገሊፀ መራሕቲ ናይ ሰራዊት ኤርትራ ኣብ ትግራይ ኣለዉ ናብ ትግራይ ኣትዮም ከምዚ በለ ኣብቲ ዝግበር ዘሎ ኣብተን ከባቢያዊ ምምሕዳራት ኣብ ዝግበር ዘሎ ሓይልታት ፀጥታ ትግራይ ዝገብርዎ ዘለው ስራሕቲ ንምንሻው ናይ ሰራዊት ናይ ኤርትራ ሰራዊት ከምዚ ይገብሩ ኣሎ ብጣዕሚ ጠቐነ እዩ ማለት እዚ ሓሶት እንዲ ብዛ ዓዲ እዚ ሞደስ ኦፐራንድ ኮይኑ ዘሎ መስርሕ ናይ ፖለቲካዊ መስርሕ ኣብ ትግራይ ሓሶት ኮይኑ በቃ ብሓሶት ኩሉ ነገር እቲ ፖለቲካል ካርቸር ወይ ፖለቲካዊ ባህሊ ትግራይስ ከምዚ ኢሉ ብሓሶት ክብረዝ ብጣዕሚ ብዙሕ ስራሕቲ ይስራሕ ዘይሕሶ ዘይግበር ነገር የለን ሓይልታት ፀጥታ ትግራይ ኣብ ትግራይ ንዝስርሑ ስራሕቲ ንኢሱስ ካሊእ ሓይሊ ከኣትወሉ ማለት ሰራዊት ትግራይ እኮ ናይ ህዝቢ ትግራይ ኣብ ልዕሊ ህዝቢ ትግራይ ዝመፀ ፅንተት መሊኡ ዝተረፈ እኳ እንተኾነ ብመስዋዕቱ ካብኡ ንላዕሊ ከይኸይድ ዝገበረ እዩ ስምምዕ ፕሪቶርያ ዘምፀ እዩ ጊዜያዊ ምምሕዳር ዘጣየሸ እዩ ስለዚ ጊዜያዊ ምምሕዳር ኣይምን ሰራዊት ትግራይ ነዚ ምግባር ኣብይዎስ ብካልኦት ሓይልታት ይሕገዝ ዘሎ ዝብል ፀለመ ነዚ መሰረት ገይሮም ካልኦት ሓይልታት ከኣቱ ትግራይ ዓውደ ኩናት ክትከውን ሓላፍነት ብዝጎደሎ መንገዲ ኣብ መንጎ ኢትዮጵያን ኤርትራን ምትፍናናት ይረኣዩ ኣለዉ ስለዚ ሰራዊት ኤርትራ ኣብ ትግራይ ምስ ሕወሓት ይሰርሕ ኣሎ ወይ ምስ ሰራዊት ትግራይ ኮይኑ ይሰርሕ ኣሎ እንተኢልካ እንታይ ማለት እዩ ትግራይ እንታይ ትገብረላ ማለት እዩ ንኢትዮጵያ ስለዚ ኣብ ትግራይ ዘይተደለየ ጎነፅ ዘይተደለየ ኩናት ዘይተደለየ ቅፅዓት ዘይተደለየ መጥቃዕቲ ክመፅእ ብመንግስቲ ኢትዮጵያ ብህዝቢ ኢትዮጵያ ብማሕበረሰብ ዓለም ክትጥርጠር ሓላፍነት ዝጎደሎ ውልቀ ሰባት ዝደለይዎ እንተዘይገይሮም ህዝቢ እውን ከምዚ ገይሮም የረክሱ ማለት እዩ ዓዲ እውን ከምዚ ገይሮም የረክሱ ስለዚ እቲ ዝተለዓለ ሕቶ ምንም ወድዓውነት ዘይብሉ ሓቃውነት ዘይብሉ ነገር ከም ዝኾነ ይኸብርህ ደለ ኣቶ ጌታቸው ረዳ ኣብ ልዕሊ ኣዘዝቲ ሰራዊት ትግራይ ናይ ምእጋድ ናይ መልዓል ስጉምታት ናይ ምውሳድ ሓላፍነት ስልጣን የብሉ እንድዩ መንዳእ ይኮስስ ዘለዎ ዝብል ብተደጋጋሚ እዚ እውን ማለት ሕዚ እኮ ናብ ኣመራርሓ ሰራዊት መፅኡ እምበር ኣብ ዝተፈላለዩ እዋናት ብዘይ ስልጣንካ ኣብ ልዕሊ ኣመራርሓ ናይ መንግስቲ ናይ ፖለቲካ ኣመራርሓ ዝተፈላለዩ ስጉምታት ክውሰዱ እኮ ፀኒሖም እዮም እዚ ካብ ትካላዊ ኣሰራርሓ ካብ ሕጊ ዝረሓቐ ኣግባብነት ዘይብሉ እዩ እናበልና ኢና ፀኒሕና ኣብ ጊዜያዊ ምምሕዳር ኣብ ዝተፈላለዩ ብርክታት ሓላፍነት ዝነበሩ ሰባት ኣልዒሎም ቅድሚ ሕዚ እዚ ኣግባብነት የብሉን እዚ ኢንክሉሲቭ ዝኾነ ብምርዳእ ዝተፈጠረ ጊዜያዊ ምምሕዳር ናብ ሓላፍነት ምስ ወፃኻ ንዝኾኑ ሰባት እናቐነስካ ክትከደ ይትኽእልን ሰዋና ኣለዎም ስለዚ ካብ ሓላፍነት ሰብ ክለዓል እንተኮይኑ እቶም ኮንትሪቢዩት ዝገበሩ እቶም ናፍቲ ጊዜያዊ ምምሕዳር ዝለኣኹ ትካላት ተሓቲቶም ክትክኡ ዝግብኦም ሰባት እንተኮይኖም እውን ባዕሎም እዮም ዝትክኡ እምበር ሓደ ሰብ ከም ድልየቱ ክገብረ ይኽእልን እዚ ናይ ተዋፅኦ ጊዜያዊ ምምሕዳር እዩ ከምኡ ዝበለ ኣይኮነን ብመስርሕ ሕገ መንግስቲ ድሌትካ ኣብ ላዕሊ ምስ ወፅኻስ ኩሌትካ ድሌትካ ትገብረሉ ኣብ ሕገ መንግስቲ እውን ከምኡ ኣይኮነን ብዙሕ ስርዓታት ኣለዎ ግን ከምዚ ዝተመረፅካ ፕሬዚደንት ኮይንካ ድሌትካ ትገብረሉ ዓይነት ጉዳይ ኣይኮነን ዝብል ክንቃለሰሉ ፀኒሕና ኢና ከይዱ ከይዱ ሰራዊት ትግራይ ኣብ ትሕቲ ሓደ ሰብ ንምእታው ብዙሓት ፃዕርታት ይግበሩ ነይሮም እቲ ከምኡ ዝበለ ፃዕርታት ዝግበር ዝነበረ እውን ሰራዊት ትግራይ ኣብ ትሕተይካ ኣቲኻ ተደሊኻ ትብትኖ ተደሊኻ ተፅንሖ ኣመራርሓ ተደሊኻ ትብትኖም ተልዕሎም ተደሊኻ ተቐምጦም ዝመስሉካ ዘገልግሉካ ሰባት ክተምፅእ ንዓኻ ዘይመስሉ ስርዓት ክኽበር ኣለዎ ሕጊ ክኽበር ኣለዎ ስምምዕ ፕሪቶርያ ክኽበር ኣለዎ ብሄራዊ ረብሓታት ትግራይ ክሕለው ኣለዎም ኢሎም ዝቃለሱ እንተኮይኖም ከዓ ከም ድሌትካ ክተልዕሎም ብዘግብር ቅርፂ ክሕዝ ብዙሕ ፃዕርታት ተገይሩ ንሱ ብቃልሲ ሕወሓት ተቃሊሱ ሰራዊት ትግራይ ተቃሊሱ በብደረጁ ዘሎ ህዝብና ተቃሊሱ ንዕኡ ደው ኣቢልዎ ሕዚ ኣብ ከይዲ ከዓ ሰራዊት ትግራይ ክብተን ከም ዘለዎ ብቁልዕ እናተናገሩ እዮም መፅኦም እናተዛረቡ እዮም መፅኦም ሎማ ዓንቲ ከዓ ሰሚዕና የለና ብቁልጡፍ ክፍፀም ኣለዎ ዘዕንቀፍናዮ እውን ንሕና ኢና ዝብል ንስሃ ዝመስል ዘረባ ሰሚዕና ኣለና ስለዚ ሰራዊት ትግራይ ናይ ምብታን ሕልሚ ኣሎ ሰራዊት ትግራይ ንምብታን ከዓ ከምቲ ዝረአናዮ ኣብ ልዕሊ መራሕቲ ሰራዊት ትግራይ ምእጋድን ምልዓልን ተጀሚሩ ማለት እዩ ስለዚ ከምኡ ዝበለ ሓላፍነት የለን ኣብ ጊዜያዊ ምምሕዳር እኮ ሰራዊት ትግራይ መስዋዕትነት ከፊሉ ስምምዕ ፕሪቶርያ ኣምፅኡ ዘቐመጦ እዩ ስለዚ ስምምዕ ፕሪቶርያ ተፈፂሙ ወይ ናብ ዘላቐ ሰላም ተኣቱ ወይ ከዓ ዝዕንቀፍ ተኮይኑ ከዓ ሰራዊት ትግራይ ጠጠው ኢሉን ክሕልዎ ኣለዎ ንስምምዕ ፕሪቶርያ ክፍፀም ቅድሚ ስምምዕ ፕሪቶርያ ምምፅኡ ዝኾነ ሰብ እናተለዓለ ንሰራዊት ትግራይ ዘፍርሶ እንተኮይኑ እንታይ ይኸውን መወዳእቱ ስምምዕ ፕሪቶርያ ከምቲ ዝደለይዎ ዩኒላተራሊ ኣብ ሓደ ኣካል ወዲቑ ድሌቱ ዝገብሮ ይኸውን ማለት እዩ ስለዚ ከምኡ ዝበለ ሓላፍነት የለን ኣብ ጊዜያዊ ምምሕዳር ክጣየሽ ተሎ
ፕሬዚደንት ጊዜያዊ ምምሕዳር ዝበሃል ወይ ጊዜያዊ ምምሕዳር ከም ትካል ተቆፂረን ዝተዋህቦ 5 ጉዳያት ኣለዋ ንዓኣተን ምፍፃም እዩ ሰራዊት ትግራይ ንጊዜያዊ ምምሕዳር ትግራይ ምምፃእ ይኹን ስምምዕ ፕሪቶርያ ምምፃእ ዝለዓለ ኣስተዋፅኦ ዘለዎ መስዋዕትነት ዝኸፈለ ትካል እዩ ትካላዊ ኣሰራርሓ ኣለዎ ኣመራርሓ ከመይ ይምደቡ ከመይ ይወርዱ ከመይ ይዓብዩ ከመይ ይሰናበቱ ከመይ ይቕፅዑ ግልፂ ዝኾነ ኣሰራርሓ ዘለዎ ትካል እዩ እዚ ህዝባዊ ትካል እዚ ዝኾነ ሰብ እናተለዓለ ደብዳቤ እናፀሓፈ ዘጋድሎ ዝእግዶ ዘባርሮ መራሒ የለን እዚ እንተኮይኑ ሰራዊት ትግራይ ናይ ውልቀ ሰብ እዩ ዝኸውን ሰራዊት ትግራይ ናይ ህዝቢ ትግራይ እዩ ናይ መኸታ ሓይሊ እዩ ከም ተዓንቶ ወይ ከግለፅ ፀንሐ ብዶክተር ፍስሓ እዚ ሓይሊ እዚ ከም ናይ ሓደ ሃገር ፃዕዳ ሰራዊት ወይ ናይ ቁፃር ሰራዊት ኣይኮነን እዚ ሓይሊ እዚ ናይ መኸታ ሓይሊ እዩ ካብ ዝተፈላለየ ህይወት ህልውና ድሕንነትን ህዝቢ ትግራይ ክሕሉ ዝተኣከበ ሓይሊ እዩ ሕዚ ምስ ፀገማቱ ኩሉ ዓይነት ፀገማት ተፃዊሩ ሕድሪ ስዋኣቱ ከኽብር ንብዙሕ ፀገማት ተፃዊሩ ዝሕሉ ዘሎ ሓይሊ እዩ ወእዞም ጀነራላት እዚኣቶም እኮ ካብ ናይ ባዕሎም ህይወት ዝመፁ እዮም ገሊኦም ካብ ንግዲ ገሊኦም ካብ ናይ ባዕሎም ስራሕቲ ካሊእ ገሊኦም ኣክቲቭ ኣብ መከላኸሊ ኢትዮጵያ ዝነበሩ ገሊኦም ኣብ ወፃኢ ዝነበሩ እዮም ሕዚ ሓደ መራሒ ንዕኡ ዝምቹ ስራሕ ስለዘይሰርሑ ብጣሽ ወረቐት ብሰለስተ መስመር ከም ድሌቱ ክገብሮም ኣይኽእልን ስለዚ ከምኡ ዝበለ ሓላፍነት ዘለዎ ሰብ ኣብ ትግራይ የለን እዚ ትካል እዚ ሰራዊት ትግራይ ናይ ባዕሉ ትካላዊ ኣሰራርሓ ኣለዎ ዝኾነ ፀገም እኳ ተዝፍጠር በቲ ትካላዊ ኣሰራርሓ እዩ ዝመሓራረ በቲ ትካላዊ ኣሰራርሓ ሰራዊት ትግራይ እዩ ዘመሓራርዩ ባዕሉ ሰራዊት ትግራይ እኮ ናይ ባዕሉ ወታደራዊ ኮማንድ ኣለዎ ወታደራዊ ካውንስል ኣለዎ በብደረጁ ዘለዎ ውዳበታት ኣሃዱታት ንናይ ባዕለን ዝውሰነሉ ውዳበታትን ሕገ ደንቢ ኣለዎ ስርዓት ኣለዎ ካብዚ ወፃእ ንኩሎም ስርዓታት ቀዲድካ ንዓኻ ዝመስል ነገር ከምቲ ሕገ መንግስቲ ዝቕደደሉ እዩ ናይቲ ትካል ሕግታት ዝቕደድ ዘሎ ማለት እዩ እዚ ውልቃዊ ዝኾነ ኣካይዳን ውልቀ ምልክነትን ኢልና ብተደጋጋሚ ዝገለፅናዮ ከምኡ እዩ ዝርአ ማለት እዩ ካሊእ እቲ ምስ ኣብ ጊዜያዊ ምምሕዳር ናይ ካቢነ ናይ ፕሬዚደንት ገለታት ምትዕራይ ዝመልከት ተወሲኑ እዩ መዓዝ እዩ ክፍፀም ዝብል ንፕሬዚደንትነት ዝምልከት ምስ መንግስቲ ኢትዮጵያ ዝጀመርናዮ ዝርርብ ኣሎ ነዊሕ ግዜ ወሲዱ ኣሎ ስለዚ ሕዚ እውን ጊዜያዊ ምምሕዳር ንምትዕራይ ኣብ ፕሬዚደንትነት ዝምልከት ምዝራብ ክንገብር ኢና ብቐፃልነት ኣንቶይ እውን ኢለ ምዝራብ ክንገብር ኢና ብፅሒት ናይ ሕወሓት ናይ ካቢነ ብፅሒት ኣሎ መንግስቲ ኢትዮጵያ ኣብ ገዛኹም ዓፂኹም መንግስቲ ጊዜያዊ ምምሕዳር ኣጣይሹ ኢሉ ብዝኣተወ ስምምዕ መሰረት ኢና ኣጣይሽናዮ ስለዚ እቲ ፎርሙላ ንሱ ክቕየረ ኣይኽእልን እቲ ፎርሙላ ንሱ ዝቕየር ተኮይኑ ቶታሊ ናብ ካሊእ ኣሬንጅመንት ናብ ካሊእ ምዝራብ ክትኣተለካ ብዛዕባ ጊዜያዊ ምምሕዳር ማለት እዩ ጊዜያዊ ምምሕዳር ግን ብናይ መንግስቲ ኢትዮጵያ ካብ ዝጣየሸሉ ግዜ ጀሚሩ ሲ 2 ዓመት ይገብረሎ መጋቢት ሕዚ መጋቢት እንድዩ መጋቢት 2 ዓመት ኮይኑሎ ማለት እዩ ስለዚ ድሕሪ ሕዚ ዝተርፎ ግዜ ኣብ ውሽጢ ሓፂር ግዜ ስርሑ ወዲኡ ንዝተመረፀ መንግስቲ ከምፅእ እምበር ኣብ ጊዜያዊ ምምሕዳር ነዊሕ ክንፀንሕ ኣይኮናን ዝግበአና ስለዚ እታ ኣብ ጊዜያዊ ምምሕዳር ዘላ ፀገም ንምትዕራይ ተኽእል ዕድል ተዋሂባ ንዓኣ ተሓራሪኻ ናብቶም መሰረታዊ ጉዳያት ኣቲኻ ጊዜያዊ ምምሕዳር ናብ ዝተመረፀ መንግስቲ ዝሰጋገረሉ ኩነታት ምፍጣር እዩ ስለዚ ንፕሬዚደንትነት ዝምልከት ሕዚ እውን ምስ መንግስቲ ኢትዮጵያ ዝርርብና ክንቀፅል ኢና እቲ ካሊእ ብፅሒታት ናይ ሕወሓት ዝምልከት ከዓ ብኡ መሰረት ክንተሓራርዩ ኢና ማለት እዩ ሕጋዊ ሰብነት ሕወሓት ዝምልከት ዝተለዓለ ከምቲ ኣንቶይ ዝበልክዎ እዩ ሕወሓት ኣብ ስምምዕ ፕሪቶርያ ሓደ ኣካል እዩ መንግስቲ ኢትዮጵያን ሕወሓትን እዮም ፈሪሞም ስለዚ እዞም ክልተ ኣካላት ሚቹዋል ሪኮግኒሽን ሕድሕዳዊ ኣፍልጦ ተዋሃሂቦም እዮም ናብቲ ስምምዓት እዮም ስለዚ መንግስቲ ኢትዮጵያ ኣብ መንግስቲ ኢትዮጵያ እኮ ናይ ትግራይ ውክልና የለን ሓንቲ ጥር ትብል ናይ ትግራይ ውክልና የለን ኣብ ቤት ምክሪ ተወከልቲ ህዝቢ ይኹን ኣብ ቤት ምክሪ ፌደሬሽን ይኹን ኣብ ካቢነ ሚኒስትራት ይኹን ኣብ ሰራዊት ኢትዮጵያ ይኹን ኤኒዌር ምንም ዓይነት ውክልና የብላን ትግራይ ግን ክሳብ ስርዓት ዘለዎ መረፃ ዝካየድ መንግስቲ ኢትዮጵያ ከም ዝኾነ ብስምምዕ ፕሪቶርያ ሕወሓት ንመንግስቲ ኢትዮጵያ ኣፍልጦ ሂቡ መንግስቲ ኢትዮጵያ ከዓ ንትግራይ ወኪሉ ዝደራደር ዘሎን ሕወሓት ኣብ ኩናት ፀኒሕና ናብ ሰላማዊ መስርሕ ኣትዩ ብሕጋዊ ሰላማውን ፖለቲካውን መንገዲ ነቲ ፀገም ክፍታሕ ፓርትነር ከም ዝኾነ ኣፍልጦ ሂቡ ካብኡ ሓሊፉ ኣብ ልዕሊ ሕወሓት ተሰይሙ ዝነበረ ግብረ ራሕድነት ኣልዒሉ ኣብ ጊዜያዊ ምምሕዳር ኣብ ምጥያሽ ኣካል ክኸውን እቶም ኣብ ንትግራይ ገፅ ዘለዉ ኣብ ስምምዕ ፕሪቶርያ ዝተቐመጡ ጉባኣት ሕወሓት ክፍፅም ሓላፍነት ሂቡ ኣፍልጦ ተዋሂብና ኢና ስለዚ ኣብ መንገዲ
ሕወሓት ከም ዘይ ሕጋዊ ሰብነት ከም ዘይብሉ መንግስቲ ኢትዮጵያ ከም ዘይፈልጦ ዝመጽእ ዘሎ ጉዳያት ኣብ ውሽጢ ትግራይ ዝኸይድ ዘሎ ሽርሒ ሕወሓት ንምፍራስ ዘኽእል ዕድል ስለ ዝፈጠረ እዩ እቲ ዕድል ንሱ ማክሲማይዝ ንምግባር እዩ መንግስቲ ኢትዮጵያ ንሱ ዝጥቀም ዘሎ እምበር እቲ ስምምዕ ፕሪቶርያ ከምኡ ስለ ዝብል ኣይኮነን ንሕና ኸ እንታይ ንብል ኣለና ኣብ ስምምዕ ፕሪቶርያ ተን ዝበልኩኹም ነገራት ዘለዋ እየን ንሕና ሕድሕዳዊ ኣፍልጦ ተዋሂብና ኣብ ስምምዕ ፕሪቶርያ ሕጋዊ ህልውናና ፖለቲካዊ ህልውናና ዘረጋገፅና ኢና ስለዚ ትብልዎ ዘለኹም ጉዳይ ንስምምዕ ፕሪቶርያ ዘፍርስ እዩ ስምምዕ ፕሪቶርያ በዓል ዋና ዘስእን እዩ ኣብ ስምምዕ ፕሪቶርያ ክልቴና እንተዘይሃሊና ከዓ ስምምዕነት ምዃኑ እዩ ዘቋርፅ ምስ መን ኮይንኩም ዳ ፈሪምኩም ምስ መን ኮይንኩም ዳ ክትፍፅሙ ስለዚ ዘላቂ ሰላም ብዘምፅእ መንገዲ ክልቴና ሒዝናዮ ስምምዕ ፕሪቶርያ ናብ ኮንስቲቱሽናል ሪስቶሬሽን ናብ ሕገ መንግስታዊ ስርዓት ናይ ምምላስ ንቡር ናይ ምምላስ ከይዲ ብሓባር ኢና ንጓዓዝ ዝብል بتدقاقا من الناقر لنا سلازي نزي مسارت حزو نزيون حقا وصلنا تحو حازم الكزقات مساقمون سممع بريتوريا مسارت غيرنا كان آليو إنازو التصفاين حزنا نكال السلنا مالك مخنياتو سممع بريتوريا أب كوينات نزقات ومساقمات رح زي كونس أب كيد نزقات ومساقمات نمفتح زخل فريم وركيو مسرحيو معلوز تودع سممع يكونن اكزوستيفلي ليست غيرو زيوم بزي تفاتيحهم يلو زودع نقر يكونن نمر رخاب نمزر الراب بوليتيكال ديالوج نمقبار زخليو كلت يوم أكلات بوليتيكال ديالوج كايدو يوم زبل بعويو تقميتو خبك عبسم مع بريتورياس بوليتيكال ديالوج دحو حد من كوين منقس إثيوبيا كايدو مالت تي شرحتها تنتايو عب تقراي زستفت خب حوحات المفراس صارتها زقبر زنبر أكل نسو تساقع اللي حوحات المفراس يكاليو زبل تسفاتات بكالي بوتا مسفترة منقس إثيوبيا كان عنا بزي بلو من قدي يونيلاترالي بلان النوزة حوحات المفراس كارلوت قديات مفتصام زمص له تسفاتات ديو زي كخونه يخل لذين سم مع بريتوريا ناب حدا غازا ودق اكايد ايو مالتي كالي نطبي ناي حق مخفار منقسقاس سلاماوي ايو الكايو عبد قدام زقاطمه مالت زي بزرزر بيرو سلام صطان مبره هيوللو مغلص اوصيلو تخونتات انت اي نيرو زبل مالتي ስለዚ انا نت خونتات وكيله أكل نايس تاجزح خوينا نتوم تأكلات وكيلة ما برخ بيكيلن إحنا بوليتيكال جمجمنا عب كل خبابات عب زنزول كون خبابات سلام وزخنا من قدي حزبنا دقفوا تي ناي حق مخبار صراحتي تتصم كم زول إنا نفلت أو زجات من تعيز بالكعة بيرو سلام سطان قلت زخنا مجلس أوصل له مالتي سلازم السوق مقبال ويزي مقبال أو ناتاتكم مسألة يزخون مالتي تزقبر زلو ناي حق مخبار قديات وي بتمخرس تشمو أكلاتنا بوتهم ناي من ملاسس مس منقست إثيوبيا أنا ونس ديات منقست مثلا إحنا كم مس منقست إثيوبيا بسم بريتوريا زرخبنا قداي حرازي وص خباب تازم الكتنبر ناي حدقرات ناي وقرو ناي مقلة ناي حد قدام زبهل كو يكون زيكو زي كل زيكو مثل عرسو سانو زرقاقصه حدا خلل كوي وشتاو قدياتو سلام دحننتون حق منقستنا مخبار قدياتو كو بعلو يزفصم احنا مس منقست إثيوبيا زرخبنا صلمتي معراب تግራይ وسنا وسن بإرترا تتحازو خبابتات رايا كوي زرخبنا ابزي بمسرس بريتوريا خنزرارب لنا حد قدياتكم وشتكم اتيق حبركم من طابيا محدار تغورو من وردا محدار تغورو انتقينو مالت بز درجه تግራይ خون مالت كابز بز درجه يوريدو زلو حق نمزرا مالت بز درجه خون زسرح سبات له اب تግራይ بز درجه خون زسرح سبات له منقست إثيوبيا بساعات زي كند تግራይ كم دليتو زغور خلل يتفطرله اب ملا إثيوبيا تنستمرصلن كابتاتو اب اورميا يغورو اب امحرا يغورو اب كالوت كللات يغورو تግራይ بز درجه زي مصاوت تكون زغورو زدليو سبات له زخونت ነገር بصقمت قصري اب አዲስ አበባ ኸይድካ ንስሐ ዝግበረሉ ኩነታት በጽሕና ትግራይ ትናይሎም ማዓንቲ ዝተገበረ ሙሉእ ናይ ሚድያ መግለጽታት ኢንተርቪው እኮ በቃዚ ይዘርኢ እቲ ጉዳይ ናይ ህዝብ ትግራይ ዘይኮነስ ናይ ካሊ አካል ናይ ሳልሳይ ወገን ወዙ ጉዳይ እኮ ናይ ህዝብ ትግራይ ነዚ ይነስ ሓልታት ጸጥታ ትግራይ ነዚ ይነሱ ልሂቃን ትግራይ ነዚ ንምፍታሕ ይነሱ ከመይ ገይሩ ናይ ሳልሳይ አካል ኮይኑ ናይ ማሕበረሰብ ዓለም ናይ መንግስቲ ኢትዮጵያ ኸውን ይድለለቱ ጉዳይ ምክንያቱ ቶም ሰባት ናይ ህዝብ ትግራይ ኮነን ዝኒዮ እቲ ጉዳይ ናይ ህዝብ ትግራይ ኮነን ንዓኣቶም እቲ ጉዳይ ናይ ሳልሳይ አካል እዩ ርክቦም ሳልሳይ አካል እዩ ትጸገም ክፍታሕ ዝደልዩ ከዓ ሳልሳይ አካል እዩ እዚ ክኸውን ይኽእል ሳልሳይ አካል ኣብ ጉዳይ ትግራይ ኣትዩ
ፀገማት ክፈትሕ ይኽእልን ገና ዘይተፈትሑ ፀገማት ዘለና እኮ እዩ ንሕና እኮ ጆኖሳይድ ዝተፈፀመና ህዝቢ ኢና ንሕና እኮ ኢንቴንሽናሊ ማሕበራዊ ኢኮኖሚና ዝዓነወ ህዝቢ ኢና ምስኣቶም ብዙሕ ዘዘራርበና ጉዳይ እኮ ንድሕሪ ንሶም ዝፈርትሕዎ ኮይኖም ፀገማትና ዳ ንምንታይ ኣብ ኢዶም ዝተወረረ ከባብታትና ኣብ ኢዶም ዘሎ ዳ ፀገም ዘይፍታሕ ሕዚ ትግራይ ትስተታ ብንፅፅር ሓራ ዝኾነ ትግራይ ናይ ምዕራብ ዕፃ ናይ ፀለምቲ ዕፃ ናይ ራያ ዕፃ ክህልዋ እኮ እዮም ዝጎቱ ዘለዉ ከም ዝበለ ዕፃ ከም ዝበለ ዕድል ክህልዋ ትግራይ ብጣዕሚ ሓላፍነት ዝጎደሉ ስለዚ ምንም ዘጓንፅ ነገር የብሉን ሕገ መንግስቲ ኣብ ትግራይ ምኽባሩ መንግስቲ ኢትዮጵያ ብምንታይ ይጉዳእ ሰላምን ፀጥታን ሰላምን ድሕንነትን ህዝቢ ትግራይ ምሕላው እንታይ ይጉዳእ ስለዚ ምንም ምስ መንግስቲ ኢትዮጵያ ዘጓንፅ ነገር የብሉን ግን እቲ ጉዳይ ፖሊሳይዝ ተገይሩ ካልእ መልክዕ ሒዙ ናብ ጎነፅ ክኣቲ ይድለ ኣሎ ናብ ጎነፅ ክኣቲ ናብ ሓደጋ ክኣቱ ግን ይስራሕ ኣሎ ብሽርሒ ማለት እዩ እምበር ከምኡ ዝበለ ባህር ስለ ዘለዎ ኣይኮነን ሕጊ ናይ ምኽባር ስርዓት ናይ ምኽባር ህዝቢ ትግራይ ወፂኡ ክኣቱ ሰሪሑ ክነብር ታ ፀባብ ሓራ ዘላ ከባብስ ንሳ ንባዕላስ እንተነኣሰ ሰላሙን ድሕንነቱን ሕውየትን ዳግመ ህንፀትን ክጅመረሉ ብተስፋ ክነብር እቲ ዝተረፈ ከዓ ብኡ ልክዕ ሓራ ክኸውን ዝተፈናቐለ ዝተሰደተ ህዝብና ክምለስ እዚ እዩ እቲ ተስፋ እዚ እዩ እቲ ስራሕ እዚ ሰላም የምፅእ ዘላቂ ሰላም የምፅእ ዘላቂ ምሕዝነት የምፅእ እምበር ካሊእ ንጎነ ዝዕድም ነገር የብሉን ማለት እዩ ይቕኒየለይ